ኣቦ ነሽነሽ ተኣሲሮም ይበሃል ኣሎ። ንሱ ከዓ ነሽነሽ ሎማዓንቲ ቪድዮ ሰሪሕሉ ነይሩ። ኣቦይ ግን ደላላይ ኣይኮነን፣ ሰምሳሪ ኣይነበረን። መዋእሉ ሙሉእ ነጋዳይ ሸቃጣይ ኮይኑ ርሂፁ ዝበልዕ ዝነበረ እዩ። ብዙሓት ሰባት ከም በዓል ሰልጠነ ዝኣመሰሉ ክወፅእ እዩ፣ ሎሚ ፅባሕ ክሰድዎ እዮም ገለ ዝብል ትፅቢት እዩ ፀኒሕዎ። መምህር በየነ ገረዝግሄር ሕጂ ዝመፀ ሓሶት ማለት ወይ ከዓ ሕጂ ተገይሩ ዘሎ ፅምዶ። ፅምዶ ዝበሃል ኖብል ላይክ ኣምፂኡ ኣብ ባይታ ዘየለ። ንኤርትራ ከምዚ ዶክተር እውን ትማሊ ድበሎ ቃዛ ክገብራ እዩ ዝብል ሰብሲ ከመይ ገይሩስ ምስኡ ክሰርሕ የብለካ ሕጂ። ኣካይዳ በዓል ውፊን ኪሮስ ኣስፍሃን ብዝምልከት ማለት እዩ። ሓደ ሙሴ ተኽለማርያም ዝተባህለ ምስ ብልፅግና ኮንካ ዲክታተር ኣሊኻ ንህዝቢ ኤርትራ ዝጠቅም ስርዓት ክትተክል ኢኻ ማለት ሕልሚ እዩ። ኣብርሃ ገብረ ፅምዶ ብዝምልከት ዝዛረቦ ዘሎ ዕላል ማለት እዩ። ኣብ መንጎ ትግራይን ህዝቢ ኤርትራን ዝግበር ርክብ ናይ ሰላም እዩ፣ ኣብ ኲናት ስለ ዝጸንሐ። ዳውን ዳውን ፅምዶ ዝብል ሰማያዊ ማዕበል ነዚ ሓሳብ እዚ ከም ድሒርኩም ዘንጊዕኹም ኢሎም ዝገልፁ በዓል ኣፈወርቂ ግርማይን እዚ ናይዞም ዓባሩ እዩ። እዚ ዳውን ዳውን እስያስ። ፍስሃየ ሃይሉን ተወልደ ከበደን ዝተባህሉ ክልተ ኣሕዋት ኣብ ተፈታዊ ቶክሾው ቀሪቦም። ናይ ፕራይቨት ናይ ወድነይ ኣልዒለ ኣብ ሚድያ ኣይዛረብን እየ ኣነ። ሽጉጥ መን ሂቦ ንሓውኻ? እንታይ እቲ ይካ ብዛዕባ ሽጉጥ እንታይ እቲ ይካ? ክዕልለኩም እንደ መፅኤ ምኽንያቱ ስለ ዝናፈቕኩኹም። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን ከመይ ቀኒኹም? ደሓን ኢና መቸም፣ እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ንኹሉ ኩላ ምሉ እዚ ሽደን ሪኣክትስ ዋን እዩ። ምሳይ ሓቢርኩም ስለ ትጸንሑ የመስግነኩም። ርእይቶታትኩም ስለ ትጽሕፉ ከዓ የቐልየለይ ክብለኩም እየ ዝደሊ። ሓደሽቲ ኮይንኩም ነዚ ቻናል እዚ ከምቲ ልሙድ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ከም ተባጽሕዎ ርግጸኛ እየ። ንቐጽል ናብ ናይ ሎማዓንቲ ቪድዮ። ብዲቁ ኢና ክንጅምር ማለት እዩ። ዲቁ እንታይ እዩ ዝብለና? ኣነ ሓንቲ ጸጉራ ነዋሕ ሰበይቲ እንተ ርኤ ቀደም ቆልዓ እንተለኹ ጸባያ ጥዕምቲ፣ ከምኡ በቃ እንድብቲ ኩሉ ትገብር፣ በቃ ደረቕ ዘይኮነት ስልስልስቲ ትመስለኒ። ኮርጫጭ እዩ። እንታይ ኢና ሕጂስ ኣነ ስኢለ ሓፊረ ገለ ነይረ ማለት እዩ። ግን ኮርጫጭ ሰበይቲ እንተ ርኤ ድማ በቃ ክፍእቲ ናግራም እያ ትመስለኒ ነይራ ይብለና። ዘይረኣየ ኣይኮነን ግን ለካ ከምኡ ኣይኮነን ሎሚ ምስ ዓበኹ ይፈልጦ ይብለና። ቀደምሲ ጸጉራ ሓጽር ዝበለት ሰበይቲ ነግራም እዩ ዝመስለኒ ነይሩ። ሓንቲ ነይረን ነግራም ዝፈልጠንስ ኩለን ነግራማት ይመስለኒ። ንውሕ ዝበለ ከዓ ሕያወት ይመስለኒ ነይሩ። ድሓር ልብም ልብም ምስ በልኩ በለ ጸጉሪ ይኮነን እምበር ዝውስኖ ልቢ እዩ ዝውስኖ ኢለ እምበር ቀደም ሓንቲ ቆርጫጭ ሰበይቲ ጠቕ የብላኒ ነይረን። ኩለን ኣንስቲ ትርጉማት እየን ዝመስላኒ። ሕጂ ደሓር እንዳዓበኹ እንዳዓበኹ ምስ ከድኩ ግን ወይ ኣንታ ጸጉሪ እባ ቁም ነገር የብላ። ኣይ ኩላህናሲ ከምኡ ዝመስለና ነገር ኣሎ። ኣነ እውን ዋላ ንእሽተለይ ዳ እምበር ኮርጫጭ ሰበይቲ ኣነ ክፍእ ዝበለት እያ ትመስለኒ። በቃ እወ ትኽክል እዩ ብስሩ። በቃ ብክፍኣት ጸጉራ ዝሓጸረ እዩ ዝመስለካ። ዋላ ሕጂ እውን ነቲ ከምዚ ኣከዳድናስ ወሳኒ ነገር ኣለዎ ኣብቲ ናይ ሳይኮሎጂ ባህርያትና ማለት እዩ፣ ወይ ከዓ ኣብቲ ሰባት ንዓና ዝርድኡና ኣከዳድናና ብጣዕሚ ዝኾነ መልእኽቲ ኣለዎ። ገለገሊኡ የዋህ ዝመስል ዓይነት ኣከዳድና ክደን ይኽእል፣ ክፍእ ዝበለ ማለት ከምዚ ሌባ ዝመስልን ገለን ግደፍዎ፣ እዚ ፍሉጥ እዩ ኣሎ እዩ ኣከዳድና ብጣዕሚ ከም ዝውስን ማለት እዩ። ግን ሓንቲ ጓል ኣንስተይቲ ምናልባት ንእሽትለይ ጸጉራ ንውሕ ኢሉ ቀምሽ ገለ ተኸዲና ገለ ከምኡታት ነገር እንድሕር ደኣ ኮይናስ ክፍእትስ ኣይትመስለካን። በቃ ናይ ሰበይቲ ባህርስ እቲ ትኽክለኛ ናይ ሄዋን መግለጺስ ንሱ እዩ ዝመስለካ። በቃ እታ ሄዋን ትበሃል ምናልባት ንዓ እያ ትመስል እዩ ዝመስለና። ኣነ ከምኡ እዩ። ካልኦት ሰባት ከመይ ከም ዝመስለኩም ኣብ ርእይቶ ጸሓፉ። እምበር ሓቁ እዩ ማለት እዩ። ዲቁ እዚኣ ኣነ ንዓይ እውን ትመስለኒ እያ። ቀደም ከምኡ እየ ዝርኢ ነይረ፣ ትኽክለኛ ግን ኣይኮነ። በዚ ኣይፍለጥን። ሚካኤል ባተረግ ዝበሃል ሓደ እኒ ሓደ ከዓ ፕሮቮኪንግ ዝኾነ ርእይቶ እዩ ማለት እዩ። ኣቶ ነሽነሽ ተስፋ ኣለም ሓወይ፣ ናይዞም ኩሎም ኣቦታት ኣብ ኤርትራ ዝተኣስሩ እንዳተዛረብካ ስለምንታይ ኢኻ ኣቦኻ ኣብ ዓላ ተኣሲሮም ከም ዘለዉ ዘይተዛረብካ ይብሎ ኣሎ ማለት። እንታይ ማለት እዩ ብኻሊእ ይበሃላ? ኣቦኻ ተኣሲሩ ኣሎ እሞ ክንነግረካ ተኾይንካ ከዓ ዘይትዛረብ ይብሎ ኣሎ። ነቶም ካልኦት ኣቦታት እንድሕር ደኣ ተዛሪቡሎም ተኣሲሮም ኣለዉ ኢሉ ድምፂ ይኾኖም ኣሎ እዩ። ነቡኡ እንተተዛሪቡሉ እውን ተመሳሳሊ እዩ። ስለዚ ኣቡኡ ስለ ዝኾነስ ተኣሲሩ ምዃኑ ከይፍለጥ ኢልካ ዲኻ እሞ ከምኡ ትብል ዘለኻ? ደስ ትነግሮ ኢኻ ዘለኻ። ከምዚ ዝበለ ምንቀኛ ይፍጠረልካ እዩ ዝበሃል። ብሓፂሩ ግን ኣቦ ነሽነሽ ተኣሲሮም ኣለዉ እዩ። ነሽነሽ እውን ባዕሉ ተዛሪቡሉ ኣሎ እዩ። ቅድሚ ዝኾነ ሰዓታት ኣቢሉ ኣብ ዝፈነዎ ቪድዮ ኣቡኡ ብመኪና ምኽንያት ማለት እዩ፣ ዘይሕጋዊ ስምሰራ ትሰርሑ ኢኹም ወይ ከዓ ናይ ምስግጋር ሰባት ስራሕቲ ትዋፈሩ ኢኹም ኢሎም ምስ ዝኣሰርዎም ሰባት ከም ዝተኣሰሩን ኣብቲ ዝሰርሕሉ ናይ መኪና ጉዳይ በቲ መኪና ኣቢሉ ከም ዝተተሓዘ ወይ ከዓ ተኣሲሮም ከም ዘለዉ፣ እቶም ካልኦት ግን መብዛሕትኦም ይወፁ ከም ዘለዉ፣ ንሱ እውን ክወፅእ ኢሉ ትፅቢት ገይሩ እኳ ተነበረ ከም ዘይወፀ እዩ ተዛሪቡ ዘሎ። ብጣዕሚ እውን ከም ዝሓዘነ ነሽነሽ ገሊፁ ማለት እዩ። ኣቦይ ተኣሲሩ ከም ዘሎ እዩ። ካብ ዝእሰር ቁሩብ ኣዋርሕ ገይሩ እዩ ከም ናብ ዓዲ መጺኦም ምስ መኪንኡ ስለ ዝወሰድዎ፣ ኣብቲ ግዜ እውን ከምኡ ሰብ መኪና ተኣሲሮም ስለ ዝነበሩ፣ ምናልባት ምስቲ ሰብ መኪና ዝእሰርዎ ዝነበሩ ሰባት ኣይትጽዓኑ ወይ ናይ ግሊ መኪና ጠጠው በላ ስለ ዝተባህለ ምስኡ መሲሉኒ ነይሩ ማለት እዩ። ሕጂ ግን እቶም ምስኡ ነበሩ ተኣሲሮም፣ ኣቦይ ግን ደላላይ ወይ ሰምሳሪ ተባሂሉ ካብ ዓዲ ኣበይቶ ናብ ዓላ ከም ዝተወሰደ ትማሊ ምሸት ፈሊጠ ማለት እዩ። ሰምሳሪ ደላላይ ማለት ካብ ኤርትራ ናብ ትግራይ ሰብ ተስግር፣ ብገንዘብ ሰብ ተብጽሕ እዮም ዝብልዎ ዘለዉ ማለት እዩ። ኣቦይ ግን ደላላይ ኣይኮነን፣ ሰምሳሪ ኣይነበረን። መዋእሉ ሙሉእ ነጋዳይ ሸቃጣይ ኮይኑ ርሂጹ ዝበልዕ ዝነበረ እዩ። ኣንጻር ህግደፍ ዝጸልኦ ስራሕ ዝሰርሕ ሰብሲ ኣይነበረን ማለት እዩ። ብዝኾነ እንታይ ይበሃል ኮይኑ፣ ነቲ ዘረባ ኣጋፊሕኹም ኣጋፊሕኹም ግን ንህለ መጠረሻ ነቦይ ግዳይ ጌርኩሞ ማለት እዩ። ብጣዕሚ እዩ ዘሕዝነካ። ኣቦይ 65 ዕድመ እዩ ገይሩ። ኣብዚ ዕድመ እዚ ሰባት ከሰጋግር ዝኽእለሉ ኣይኮነን ነይሩ። ምክንያቱ ኣይፈለጠን ነይሩ። ኣቦኡ ሲ ኣብዚኣ ሕጂ ፈሊጡ ናብ ዓላ፣ ናብ ዓላ ወሲዶም፣ ዓላ ድዩ ነይርኩም ሓንቲ ኣብዚ ጽሑፍ ኣቢለ ነይረ፣ ናብኡ ኣሰጋጊሮሞ ከም ዘለዉ፣ ክወጽእ እዩ፣ ሎሚ ጽባሕ ክሰድዎ እዮም ገለ ዝብል ትጽቢት እዩ ጸኒሕዎ። ሕጂ ግን ብፍላይ ድሕሪ ማይክል ምዝራቡ ንሱ እውን ዳርጋ ንዕኡ መርድእ እዩ ነይሩ ማለት እዩ። ክወጽእ ገለ እንዳተጸበዮ ናብ ካልእ እስር ቤታት ብምትሕልላፍ ከም ካልኦት ከኣ ወጺኦም ምስ ሰምዐ፣ well, I mean, you know፣ ሕጂ ስባ ከምዚ ኢለ እዩ ብምባል። ጣጣ የብልኩም ጎረቤታችን። ነዛ ኩላ ደድሕሪኹም ትኸይድ ዝነበረት ጀሎ ኣቢልኩማ። እዛ ኩላ ገንዘብ፣ እዛ ኩላ ገንዘብ ብሽም ኣውራጃ ከምዚ፣ ኣውራጃ ከምዚ ኢላ ትወጻእ ዝነበረት ኣቢልኩማ ኸይድኩም። እዋይ፣ ከየመስገንኩሞም። ጽምዶ ዝበሃል ኖብል ላይክ ኣመጺኡ። ኣብ ባይታ ዘየለ ግን ሰባት ክእክብ ዝኽእል፣ ሰባት ክገዝእ ዝኽእል ሓሶት። ሕጂ ካባኹም ኣቦታት ኣብዚ ኣሎ። ካባኹም በዚ ክቡር ሓሶት ክንደይ ሰብ ኢኻ መሳርሕኩም ወፂኡ? ገዛ ክገብር ደልየ፣ ኤርትራ፣ ሕጂ ዝወዲ ጣባ ሪኢኹሞ ወይ ማዕበል። በቲ ክቡር ሓሶት እዮም ተገዚኦም። ሕጂ ብኤርትራ በፂሖም ምስ መፁ፣ ኦ፣ ይዋእኻ ኤርትራ ዘይረኣኻ። ሓሙሽተ ሃይወይ ተሰሪሑ፣ ታይላንድ መሲላ፣ ፍራንክፈርት መሲላ ይብሉ። እዞም ሰባት ንኢሳያስ ዘይተራእዩ ከመይ ገይሩ ንዖም ተራእይዎ? ኢሳያስ የለን ይብል ኣሎ። ግን ነዞም ሰባት ከመይ ገይሩ ተራእይዎም? ኖ፣ ተራእይዎም ኣይኮነን። በቲ ክቡር ሓሶት እዮም ተገዚኦም። በቲ ፕሉቶ ዝበሎ ክቡር ሓሶት። እቲ ህዝቢ ድማ ይፈትዎ፣ ይነብረሉ እዩ። ስለዚ ንሕና ኣንጻር መን ኢና ንቃለስ ዘለና? ኣንጻር እቶም ብክቡር ሓሶት ዝተገዝኡ። ሓራይ ፕሉቶ ሓደ ዘረባ ተዛሪቡ፣ ክቡር ሓሶት ዝበሃል ኣሎ እዩ ዝብል። ፕሉቶ ማለት ዘይትፈልጥዎ እንድሕር ደኣ ኮይንኩም፣ ካብቶም ፈላስፋታት ወይ ከዓ ፍልስፍና ካብ ዝጀመሩ በዓል ሶቅራጦስ፣ ኣሪስቶትል፣ ፕሉቶ እዩ ቀጺሉ ዘሎ ማለት እዩ። ስለዚ ፕሉቶ ብዛዕባ ሎጂክ፣ ብዛዕባ ዝተፈላለዩ ናይ ፍልስፍና ትምህርቲ ወይ ከዓ እቲ ፍልስፍናዊ ሓዘል ዝኾኑ ናይ ሎጂክ ትምህርታትን ካልኦትን ዝመሃዘ ሰብ ወይ ከዓ ብዛዕባኦም ብዙሕ ዘዕለለ ሰብ እዩ። ክቡር ሓሶት ዝበሃል ከም ዘሎ፣ ሓሶት ንባዕሉ ከቢሩ ነቲ ዝሕሱ እውን ዘኽብሮ ከም ምዃኑ፣ ሓደ ሓደ ግዜ ርኢኹም እንድሕር ደኣ ኮይንኩም ኣብ መሬት ከመይ ኢሉ ከምዚ ክኸውን ክኢሉ ክትብሉ ትኽእሉ ኢኹም። ናይ ብሓቂ ንምንታይ እቶም ሓቂ ዝዛረቡ ተኣሲሮም፣ ተገፊዖም፣ ማርጂናላይዝድ ኮይኖም፣ ዘይተጠቐሙ፣ ዘይተረብሑ፣ ወሰና ወሰን ደኺሞም፣ ቆርሚዶም፣ ብድኽነት በቃ ዝኣትዉ ዝበልዕዎ ነገር የብሎምን። ዝዛረብዎ ወርቂ እዩ፣ ዝፈልጥዎ ብዙሕ ፍልጠት ኣለዎም። ከምዚ ክትሪኡ ከለኹም ብኣንጻሩ ድማ ዝሓሰዉ ዝኸበሩ ክትሪኡ ትኽእሉ ኢኹም። ከምዚ ዓይነት ኣሎ። እዚ ማለት ኣየናይ ሓሶት እዩ? እቲ ክቡር ሓሶት ዝበሃል ማለት እዩ። ክቡር ሓሶት ማለት እንታይ ማለት እዩ? ዘይተባህለ ተባሂሉ እናበልካ፣ ምስ ግዜ እንዳተለዋወጥካ፣ ምስ ግዜ ዘምጽኦ መንግስቲ እንዳተሓባበርካ፣ ንህዝብኻ፣ ነቲ ከማኻ ዝመሰለ ኣዳም ፍጡር ብኣምላኽ፣ ብምስሊ ኣምላኽ ዝተፈጠረ እንዳሳቐኻ፣ እንዳሸጥካ፣ እንዳገዓዝካ ትነብር፣ ከምዚ ዓይነት ስራሕቲ ትሰርሕ ዓይነት ሰብ እንድሕር ደኣ ኮይንካ፣ ኣብ ክቡር ሓሶት ኣለኻ። ክቡር ሓሶት ይገዝአካ፣ ይዕድገካ እዩ ማለት እዩ። ብድሕሪኡ ንስኻ ኸኣ ምናልባት ቴምፖረሪሊ እዩ። ኦፍ ኮርስ፣ ኣብዚ መሬት እዚ እውን ፐርማነንት ኣይኮነን። ኣብ ሰማይስ እኳ ብስሩ እንድዩ ፐርማነንት እውን ዘይኮነስ፣ ናብ መንገድኻ ንወይኑ እንድዩ፣ ከቢድ እዩ። ግን ብክቡር ሓሶት ክንበር ይከኣል እዩ። ክኽበር እውን ይከኣል እዩ። ክትክበር ትከኣል ኢኻ። ኣንቱም ክብሉኻ ይኽእሉ እዮም ሰባት ንግዚኡ ተዳህሊሎም። ነዴታትና ኣንቢዕወን፣ ድኽነት ኣምጺልና፣ ወደባትና ክንጥቀመሉ ይከኣልናን፣ ቁጠባ ተረሚሱ ኢሉ ዝዛረብ ሰብ ከመይ ገይሩ ምስ ዓሰብ ክወስድ እየ? ንኤርትራ ከምዚ ዶክተር እውን ትማሊ ዝበሎ ቃዛ ክገብራ እየ ዝብል ሰብሲ ከመይ ገይሩስ ምስኡ ክሰርሕ የብለካ? ሕጂ ኣስተውዕሉ። ዓዲ ጸኒታ፣ ኩላትና ተሰዲድና ዝብለካ ሰብ ከመይ ገይሩ ንዝገደደ ዕንወት ከምጽእ ንዝህንደድ ሓይሊ ሲ ክድግፎ እየ ወይ ደግፎ ብለካ? ወይ ንዑ ተተቋሚምካዮስ ትሕቲ ሃገራውነት ብለካ? ወዮኻ ትግራይ ትዕወት ኢሉ ባቃ ጭው ዝበለ ትግራዋይ ዝተቐየረ እዩ ትኸሙ ዝብለካ። ኣይሓፍሩን እዮም። ዋራዘ ኢልና እዮም። ኣይሓፍሩን እዮም። ሕፍረት እውን የብሎምን። ርእሰ ምትእምማኖም ዝገርም እዩ። ሽዳ ሓደ ነገር ገሊጹ ኣሎ ብዛዕባ ሜሮን። ሜሮን ዝዛረቦ ዘሎ ዘረባ እንድዩ። ከመይ ኢልኩም ንስኻትኩም ሲ ሓደ ሰብ ሜሮን እንታይ ማለት እዩ? ሜሮን ውሽዋሽ እዩ። ጽባሕ ፔንዱለም እዩ ናይ ሜሮን ሓሳብ። ኣይትረኽቦን ኢኻ ሱቕ ኢልካ። ነቲ መንግስቲ ይቃወሞ እየ ይብለካ። ትቕውም በቃ ነቲ መንግስቲ ዘለኒ ኣረዳድኡ ኣተሓሳስብኡ ከምዚ ክኸውን ነይርዎ እቲ ዓዲ ገለገለ ይብል። ግን ምስቲ መንግስቲ ኣብ ጎኒ ዳርጋ ኣለኹ ከዓ ይብል ማእኸል። ስለዚ መን ከመሓይሸሉ ከም ዝኾነ ይፍለጥን። ምስ ኢሳያስ ተማኺርናን ተላዚብናን ስምዓኒ እዩ ዝብሎ ኩሉ ግዜ ሱቕ ኢልካ። ናይ ሜሮን ናበይ ከም ምዃኑ እውን ኣይፍለጥ። ሙሴ ተኽለ ማርያም ርእሰ ምትእምማኖም ብጣዕሚ እዩ ዝገርመካ ኢሉ እዩ ንብርጌድ ንሓመዱ እዩ ዝገልጾም ዘሎ። ብፍላይ ከዓ ነቶም ብርጌድ ንሓመዱ ኩሎም ዘይኮኑስ ነቶም ምስ ማእኸላይ መንግስቲ ኢትዮጵያ ኮይና ወይ ከዓ ምስ ዶክተር ኣብይ ኣሕመድ ኮይና ንዓሰብ ብተጠቃምነት መልክዕ ሕሊፍና ሂብና ዓድና ክንሃንጽ ኢና፣ ንዓድና ኢና ንቃለስ ዘለና ኢሎም ዝዛረቡ ስሑት መንገዲ እዩ ዝብሎም። ኣነ ትኽክል እዩ፣ ኣብቲ ስሑት መንገዲ ምዋለ ኣይኮነን። ሜሮን ግን ንባዕሉ ንመንግስቲ ይቃወሞ እየ ኢሉ ስለ ዝገልጽ ንመንግስቲ ከይተቃወሞ መንግስቲ ከምዚ ክገብር ኣለዎ ይብል። ወይ ተቃወሞ ወይ ክገብር ኣይክእልን እዩ፣ ነቲ ዝገብሮ ዘሎ ትኽክል እዩ ዝገብር ዘሎ ኢልካ ደግፎ። ናትካ መርገጺ ፍሉጥ ኣይኮነን። ፈጺምካ ምስ ብልጽግና ኮንካ ከተረጋግጾ ትኽእል ዲሞክራሲ የለን። ምስ ብልጽግና ኮንካ ዲክታቶር ኣሊኻ ንህዝቢ ኤርትራ ዝጠቅም ስርዓት ክትተክልካ ማለት ሕልሚ እዩ። ስለዚ እዚ ሕልሚ እዚ ከዓ ከይደቀስና ንሓልሞ ሕልሚ እዩ ኮይኑ ዝስምዓኒ። ምናልባት እቲ ወሲዶሞ ዘለዉ ምርጫ ግጉይ ምርጫ ከም ዝኾነ እየ ክነግሮም ዝደሊ። እንድሕር ደኣ ስርዓት ብልጽግና እንዳሃለወ ኣብ ኤርትራ ስርዓታዊ ለውጢ ይመጽእ እንተኢልካ፣ ስለዚ ንህላወ ህግደፍ ምድጋፍ ማለት ዶ ኣይኮነን? ቃልሲ ጠጠው ኣቢልካ ማለት ዶ ኣይኮነን? ኖ፣ ኖ። ቃልሲ ጠጠው ኣቢልካ ማለት ኣይኮነን። ስርዓት ህግደፍ ንህዝቢ ኤርትራ እዩ ዝገዝእ ዘሎ። ብልጽግና ኣብ ኢትዮጵያ ዘሎ ሓይሊ እዩ። ስለዚ ኣብ ኤርትራ ዝመጽእ ለውጢ ካብ ብልጽግና ኣይኮነን ክመጽእ ዘለዎ፣ ካብ ኤርትራዊ ክመጽእ ዘለዎ። ስለዚ ካብ ብልጽግና ክመጻካ ትጽበ እንተሊኻ ግን ነታ ሃገርካ ንባዕዳውያን ወረርቲ ኣረኪብካ ዲሞክራሲ ክተረጋግጽ ትሓስብ እንተሊኻ መጀመርታ እኮ ሃገር ክትህልወካ ኣለዋ። እዚ ጽምዶ እዚ ናይ ኲናት እዩ። ንመን እዮም ሓልዮምሉ ዝዛረቡ ዘለዉ? ሓላይ ናይ መን ኮይኑ እዩ ዝዛረብ ዘሎ? ደንጋጺ ናይ መን ኮይኑ እዩ ዝዛረብ ዘሎ? ተኸላኻሊ ናይ መን ኮይኑ እዩ ዝዛረብ ዘሎ ተልኩም ናይ ኣራት ኪሎ። መሕነኺ ዘይብሎም ወላ ሓንቲ ከምዚ ኣይ ካብ ሓሳባይ ወላ መደርበይ ትስእን ኣሎ። መደርበይ። እዚ ጽምዶ እዚ ናይ ኲናት እዩ ክብል እንከሎሲ እስከ ደሓን ናይ ኲናት ዋላ ንበሎ። ኣብ መንጎ ትግራይን ህዝቢ ኤርትራን ዝግበር ርክብ ናይ ሰላም እዩ፣ ኣብ ኲናት ስለ ዝጸንሐ። ኣብ መንጎ ህዝቢ ኤርትራን ህዝቢ ትግራይን ዝግበር ርክባት ናይ ሰላም እዩ ዝበሃል። ስለምንታይ? ኣብ ኲናት ስለ ዝጸንሐ። ሓራይ። ሕጂ እቲ ሎጂክ ከመይ እዩ? እስኪ ዋላ ደሓን ንበሎ ኢሉ እዩ ጀሚሩ። እቲ ጽምዶ እስኪ ናይ ሰላም ርክብ ንበሎ። ናይ ሰላም ርክብ እዩ፣ ግን እስኪ ናይ ኲናት ርክብ ከምቲ ንሶም ዝብልዎስ ከምኡ ኢልና ንውሰድ እሞ፣ let it be። ግን ዋላ ከምኡ ኮይኑ እውን ድዩ ኣብ መንጎ ክልቲኦም ህዝብታትን ትግራይን ዝግበር ዘሎ ኣብ ኲናት ስለ ዝጸንሑ ናይ ሰላም እዩ ዝበሃል። ኣብ ኲናት ዝጸንሐ ኣብ ኲናት ኣይቕጽልን። መን እዩ ከምኡ ኢሉ ተዛሪቡ? ኣየናይ ሎጂክ እዩ? ሓደ ንሱ እዩ። ኣብ ኲናት ስለ ዝጸንሑ እዮም ናይ ግድን ዝጻመዱ ዘለዉ። ካልኣይ ከኣ ኣብ መንጎ ትግራይ ዝግበር ዘሎ ነገር እንታይ እዩ? ናይ ኲናት ዳይሬክሽን ናይ ምቕያር ስራሕ ተዘይኮይኑ ካሊእ ዝተፈለየ ነገር የለን። ምኽንያቱ ኣብ ኢትዮጵያ እናሃለወት ንምንታይ ገዲፍክና ከድኪ ድዩ? ንምንታይ ከምኡ ኮይንኩም ማዕቢልኩም ድዩ? ንምንታይ ኣይፍለጥን። ፕሬዚዳንት ኢሳያስ ኣፈወርቂ ኣትዩ ነቲ ዓዲ ግዕትዕ ተቢሉ ከምዘይትብላዕን ከምዘይትስተን ገይሩ ሰሪቕዋ ከይዱ፣ ዘሪፍዋ ከይዱ፣ ዓሚፅዋ ከይዱ፣ ደፊርዋ ከይዱ፣ ኩሉ ነገራ ዝበሃል ጓሕጒሑ ወሲድዋስ መንእሰይ መወዳእቱ ተስፋ ኣልባ ገይርዎ እዩ። ዳሕራይ ከዓ ነቲ ተስፋ ዘይብሉ መንእሰይ ተስፋ ኣነ እየ ክህበካ ዝኽእል። እንታይ ማለት እዩ ትርጉሙ? ዝኾነ ነገር ዝነበረካ ይወስደልካ እሞ ብድሕሪኡ ክህበካ እንድሕር ኮይነስ ኣነ ወሃቢ እየ ኢልካ እመነኒ ይብለካ። ወሲደልካ እየ ግን ኣነ ወሃቢ እየ ኢልካ እመን። ማለት ብተፈጥሮ ከም ፈጣሪ ወሃቢ እዩ ኢለ ምስ ኣመንካ ሽዑ ክህበካ እየ ይብለካ ማለት እዩ። ናይ ኢሳያስ ኣካይዳ ከምዚ እዩ። ናይ ዶክተር ኣብይ ኣካይዳ እውን ተመሳሳሊ ከምዚ እዩ። ሕጂ ኣብ ምስ ትግራይ ዝግበር ጽምዶ ንሕና ንኤርትራ ኲናት ከይመጻ ኣብ ማእኸል ከም መዕገቲ ሓይሊ ወይ ከዓ ንሕና እንታይ ኢና ዝበሃል ሂውማን ሺልድ ብዝበሃል መልክዑ ናይ ሂውማን ቀጽሪ ኮይና ክነገልግል እዩ። ከምዚ ዓይነት ሲስተማትን ምህዞታትን ዝመሃዝ። ሕጂ ንስኻ እንታይ ኢልካ ኢኻ ትነግረና ዘለኻ? ነዚ ሲ ኣብ ኲናት ስለ ዝጸንሐ እቲ ህዝብስ ባይ ዲፎልት ትርክቡ ንፍቕሪ እዩ ኢልካና። ጠበቓስ ቁሙልና ዘይትብል እንታይ ዶ ጸገም ኣለዎ እዩ? ጠበቓ ቁሙልና ንዓና ጠጠው በሉ፣ ንሕና ከይንቕተል ወይ ዝኾነ ነገር ከይብለና እቲ መንግስቲ ወይ ሕጊ ዓለም እውን ወንጀል ሰሪሕኹም ገበን ሰሪሕኹም ኢሉ ክቐጽዐና እንተኢሉ፣ ምናልባት ኢንተርናሽናል ኮርት ገለገለ ዝበሃሉ ነገራት ክቐጽዑና እንተኢሎም፣ ንስኻትኩም ኣይ ኣብ ልዕሊናስ ኣይሰርሑን እዮም ቀቲሎምና ደኣ እምበር ኢልኩምስ ከምኡ ዘይትዛረቡ እዩ ዝብል ኣብርሃ ገብረ። እቲ ናትካ ሸፈጥ፣ እቲ ናትካ ቅንዕና ዝጎደሎ ዘረባ ቅንዕና እዩ ጎዲልዎ እየ ዝብል። ማለት ቅንዕና እንተዘለወካ ከምኡ እዮም ምኾነ ነይሩ እየ ዝብል ኣነ። ኣብ ኲናት ጸኒሕና ንባዕሉ እዚ ናይ ኲናት ምዕራፍ ዓጽዩ ናብ ሰላም ይሰጋገር ኣሎ። ስለዚ ናይ ሰላም እዩ፣ ዋላ ሓንቲ ትንታነ ዝበሃል ዘየድልያ። دائما ركز على الكاميرا. ከመይ ጌርና ንለምዶ? ዳውን ዳውን እስያስ! ዳውን ዳውን ዋሕድ ዛልም! ያብለ ኩቤ! ያብለ ኩቤ! ዳውን ዳውን ጽምዶ! ዳውን ዳውን ጽምዶ! ዳውን ዳውን ጽምዶ! ዳውን ዳውን ጽምዶ! ዓባሩ ኣብ ግዜ ሓጋይ ሳለኹም ዶ ደቂ ዓድና ዓባሩ ሓውትን መይነን እየን ዝፍለያ። ኣብ ግዜ ሰነ ክኸውን ከሎ ዓባሩ ንመይነን ተን ጣዓውት ህጥር ህጥር ዝበላ ንመይነን ኣብዑር ንመይኖም ገለ ተኸፋፍለን ኢኻ ከብቲ። ሕጂ እዚ ናይዞም ዓባሩ እዩ። እዚ ዳውን ዳውን እስያስ እቲ ዝረኣኹሞ ደንጎላን ገለመለ ጩር ዝብል ነበረ ዓይነት ባራዕ ነበረት ከኣመይ ናይ ጣዓውት ተራጋሕቲ ኣብ ሽዑ እዩ ሓሊፉኩም። ዝራብዕ ኣይሕለል ጎበዝ ኣይማህለል። ርኢኹሞም እቶም ኣሕዋትኩም ትግርኛ ንደንጎላ ገይሮም ጠዋሊ ገይሮም ገለመለ ድዋዕዋዕ ዘበልዎ ንህግደፍ ፈጥፈጥ ዘበልዎ። ተቃወምቶምን እሺ፣ ሕጂ ተቃወምቶምን ደገፍቶምን እንታይ ኮይኖም? ደገፍቶም እቶም ክርስትያን ኣብ ጎኒ ቀሺ ኮይኖም፣ ተቃወምትን ደገፍትን እቶም እስላም ከዓ ኣብ ጎኒ ሼክ ኮይኖም። ኣሰይ ወላጀ እንታይ ይበሃል እዚ? ኣታ እንታይ ዓይነት ተኣምራት እዩ ዘርእየና ዘሎ? እንታይ ዓይነት ተኣምራት እዩ ዘርእየና ዘሎ? እንታይ ዓይነት ተኣምራት እዩ ዘርእየና ዘሎ? ደቂ ኤረይ ፍቕሪ፣ እንታይ ዓይነት ተኣምራት እዩ ዘርእየና ዘሎ? ኣነሲ እንታይ ድዩ መሲልኩም? ነቶም ኣቦይ ቀሺ ወይ ነቶም ኣቦይ ሼክሲ ደቂ ኤረይ ሸኸኩር፣ እዚ ኣነ ነዛ ሃገር እዚኣ ከምዚ ኣቕሊልኩም ትርእይዋ ኣለኹም መስለና። ኣቕሊልኩም፣ ብጣዕሚ ብጣዕሚ ሲ ነታ ሃገር ሲ ነታ ኤርትራ ትበሃል ሲ ማራ ከምዚ በቃ ሓንቲ ዋጋ ደይተኸፈላ ብትካቦ ተቐበልናያ፣ ብትካቦ ንመንግስቲ ኤርትራ ምጻእ ኣቢልካ እንካስ ከመሓድራ ኣብዚ እናሃለትካ ገለ ኢልካ መቕሽሽ ዝሃብካዮ ገለ ከምኡ ኮይኑ ድዩ ዝስማዓኩም ዘሎ? ከምኡ ኮይኑ ድዩ ዝስማዓኩም ዘሎ? ዓደይ ጎዲሉ ኣሎ። ሓራይ ከምኡ ኮይኑ ድዩ ዝስማዓኩም ዘሎ? ንስኻትኩም መልሱላ ማለት እዩ። ኣነ ዓደይ ጎዲልዋ ኣሎ፣ ጸጊምዋ ኣሎ ኢለ ምዝራበይ እዩ ዝብል ዘሎ ማለት እዩ። ጀዲዳ እዩ፣ ናብ ናይ ጀዲዳ ኢና ክንከድ። ምስ መን ኮይነ ድየ ክዛረቦ ደሊኹም? እዚ ተቃዋማይ ኣየብልን እዩ። ከምኡ ኢልኩም ትዛረቡ እንድሕር ደኣ ኮይንኩም ትኽክል ኣይኮንኩምን ይብል ኣሎ። እንተ ኢለ ኣነ ምስቲ ጎዲልዋ ዘሎ መሊሲ ጎደል ኢለ ዲኹም ክሰርሕ ዘለን? ሕጂ ንኣብነት ኣብ ጾሮና ቢንቶ ዝሰራሕ ወይ ጽርግያ ካብ ደቂ ምሃር ናብ ጾሮና ይገበር ንክንገብር ገለ ነገር ክንሕግዝ ኢና ንሕና ከም ደቂ ዜጋ ክንገብር ኢና ብምባል ከም ገበን ኣይትቆጸሮ። ጀዲዳ ከምዚ ያለ ተዛረበ፣ በቃ ጀዲዳ ተቃዋማይ ኮይኑ፣ በቃ ጀዲዳ ንሓመዱ ኮይኑ፣ በቃ ጀዲዳ እዚ ሃገር ክዒዱ። ዋ፣ ሓባይብ፣ ኣነ እኳ ሽግር ኣብ ዓዲ እንድሕር ሃልዩ፣ እታ ሽግራ ከመይ ገይረ ክፈትሓ? ምስ መን? ምሳኻትኩም ገይነ ምስ፣ ዋ። ሓራይ ናይዞም ኣሕዋትና ማለት እዩ ላይቭ ነይራ ኣብ ተፈታዊ ቶክ ሾው ተወልደ ኪዳነ ፍስሃየ ሃይሉ ዝገበርዎ ቃለ መሕትት ኣብ መወዳእታ ሰልጠነ እንታይ ኢልካ ሱቕ ኢልካ ትሰምዖም ከም ዘለኻ ማለት እዩ። ናብ ውልቀ ዘቤታዊ ጉዳያት እዮም ኣትዮም። ናብ ሓወይ መን ሂብዎ ሽጉጥ እንታይ ክትገብር ሂብካያ ገለ ናብ ዝብሉ ከይዶም መወዳእቶም። ዋላ እውን ናብ ዝለዓለ ንዴት እዮም መፂኦም ማለት እዩ። ተናዲዶም እዮም ንባዕላቶም። ሕጂ እስኪ ንስማዓያ ጉዳይ ሽጉጥ እንታይ እያ? ጸላኢና ይሸጓጎጥ፣ ክንሸጓጎጠላ ንሕና እውን። እምበር እኳ ገለገሊኣ ሸነኻ መስሓቂት እያ ማለት እዩ። ዓበይቲ እውን ኣይመስሉን። ፍስሃ፣ ጥዑምዝጊ ከመይ እዩ ኣብዚ ሕጂ እዋን ንዓኻ? ኣይምልከተካን እዩ ሰልጠነ ንጥዑምዝጊ ንኣይ። ናይ ፕራይቨት ናይ ወድነይ ኣልዒለ ኣብ ሚድያ ኣይዛረብን እየ ኣነ። ካልኦት ይበልዎ። ንኣይ ኣይምልከተንን ንሱ። ይፈትዎ ድየ ይጸልኦ ድየ ከብደይ እንታይ ይመስል ንኣይ ኮይኑ ንሓወይ ኣልዒለ ኣብ ፕራይቨት ኣይዛረብን። ሽጉጥ መን ሂቦ ንሓውኻ? እንታይ ኣተወካ ብዛዕባ ሽጉጥ? መን ሂቦ ንሓውኻ? እንታይ ኣትዩካ ብዛዕባ ሽጉጥ? እንታይ ኣትዩካ? ጸጥታ ኢኻ ሕጂ ንኣይ ንስኻ? ትኽክል እኮ እዩ ሳይ። ስምዐኒ፣ ኣነ ይሃብክዎን ኣነ ሂበዮን ኣይሂበዮን ንኣኻ ዝምልከት ኣይኮነን። እንታይ ኣትዩካ ብዛዕባ ሽጉጥ? ንስኻ ሰባት ንኽትኸትር ንስኻ ሂብካ ሽጉጥ። ሓሳዊ ኮንካ። እንታይ ኮይነ ዝሕሱ? ትሕሱ እንዲኻ ዘለኻ። ኣይሓዝኩን። መን እዩ ሕራይ ግለጾ። እንታይ ዲኻ ኣትዩካ እስኻ? ኖ፣ ኖ፣ ሓንሳብ ኣፍሳይ፣ ሕጂ ኣይትሕረም ኣፍሳይ፣ ሓንሳብ ተወልደ። እንታይ ኣትዩካ ብዛዕባ ሽጉጥ? ንዓይ ብማኪና ትሓትት ነርካ ብዛዕባ ሽጉጥ ትመጽእ? ኦኬ፣ ጠጠው ኣብለለይ እሞ። ሕጂ ኣነ እቲ ኣይተ ፍስሃየ ዝተባህለ እዩ ትኽክል። በቲ ናተይ ዘረባ ማለት ይቐትል ድዩ ዘሎ ካሊእ እንታይ ይገብሮ ኣሎ እቲ ሽጉጥ ኣይፈለጥናን። ግን ናይ ሓውካ ጉዳይ ኣምፂኻሲ መፂኡስ ኣብ ላይቭ ንሓውካ ሽጉጥ መን ሂብዎ ኢሉ ሓቲቱንስ ኣነ ዓሻ ድየ ነቲ ሓወይ ከምዚ እከለ ሂብዎ ሽጉጥ ከምዚ ገይሩ ሂብዎ ኣብ ድሕሪኡ ከምዚ ገይሮም እንታይ እዩ ዝበሃል ኢለ ክዛረብስ እንታይ እዩ ትፅበ ዘሎ ዋላ ንባዕሉ ዋላ ሰልጠነስ ከምዚ ዓይነት ሕቶ ንምንታይ ኢኻ ናይ ውልቀ ሰብ ማለት እዩ እንታይ ክትገብር ጥሒናቶ እቲ እኽሊ መን ሰፊሩ ሂብዋ እንታይ ክትገብር ናብ ቡኽራ መሊሳ ገለገለ ዝበሃል ቆሎ ጥጥቆ ዝኾነ ዘረባ ክዛረቡ ሒዝካዮም ትመጽእ። ካብዚ እቲ ናተይ ዝኒኦ ቆሎ ዘሎ ጥጥቆ ቪድዮ ይሓይሽ ማለት እዩ። ካብቲ ናትካ ከምዚ ዓይነት ኢንተርቪው ወይ ድማ ናይ ውልቀ ሰባት ተዘይከውን ብጣዕሚ ጽቡቕ እዩ ነይሩ። ኮነ ተረፈ ተባሂሉ ስለ ዝተባህለ ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ሃናጺ ዘበለ ርእይቶ ገዲፍኩም ስለ ትኸዱ ክቡራትን ፍትዋትን ብጣዕሚ ይቐንየለይ። ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ቻው፣ ዳሕና ቀንዩታ። ሕደርታ ኣሕዋተይ ማለት እዩ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።